የመጀመሪያ ልጅ በረከት ናት። የመጀመሪያ ልጅ እድል ናት። የመጀመሪያ ልጅ ገድ ናት። እናትነትን መማሪያ ናት። ብዙን ማያ ናት። የመጀመሪያ ልጅ ጌጥ ናት። የመጀመሪያ ልጅ ወዳጅ ናት። ጓደኛ ናት። አማካሪ ናት። የመጀመሪያ ልጅ ተፎካካሪ ናት። ደግሞ እንደዚህ ትከሻችን ላይ ደርሳ እኩያ ስትሆን የመጀመሪያ ልጅ ጌጥ ናት። የመጀመሪያ ልጅ የሳቅ ምንጭ ናት። የመጀመሪያ ልጅ በረከት ናት። እግዚአብሔር እንዲህ ባለ ልጅ ሲባርካችሁ ከዚህ በላይ የምስጋና ርዕስ ምን አላችሁ? ለእኔ ማመስገኛዬ ናት የመጀመሪያ ልጅ። ሰላም ክቡራት ተከታተልተይ ብዘለኹም ኮይንኩም ነዛ ቪድዮ ትሪኡ ብምልኡኩም ሰላምኩም ብዝሕ ትርፍ ይበለለይ። በመጀመርታ ነዛ ቻናል ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ኩኑ። ነዛ ቪድዮ ከዓ ላይክ ብምግባር ጀምርዋ። لهم عندي حزركم زمزاخو فيديو نزا تريقوا لكم مقرتي ጓለይ ማሓዛይ ሓፍተይ من يخبل يتعملي بتجام زاوهتي زخنت لما عنتو علنا خكافلكم يحيزلكم مزح هم تقدم حزي زعللكم ارسوي بزح شهبنا كتمامال ايتفوتن قلنا مي دبر الواقد ديخ مال اكدو الى يستمال ان بقى تشغريولن ليلاتني بطعم يا حفر بطعم يا تحفر ግን ያው ከምንበልናልና ሎማ አንቲ ፍትሕና በልኩዋ ኢለ ደስ ዝብል ጊዜ ሕልፍና ማለት ምዛ ማዕረ ይረአይዋሞ በቃ ካብ ጊዜ ናብ ጊዜ እኮ ገዲፋት እንትኸድላ ኣይ ኣርሰዋይ ርኢኽን ከዓ ብዙሓ እንደቂ ክንትናፍቓ ሰባት ኣለኽንና ጆኽን ያው ከምቲ ኩሉ ጊዜ ዝብሎ ንኩሉ ጊዜ ኣለዎ እዩ። ኣነ ምዛ መዓልቲ እዚኣ ብጣዕሚ ዝናፍቓ ነይረ እና ተመስገን ኣምላኽ ይኸው ከምዚ ንብለሉ ጊዜ መፅዩ هم تقول جيزة زولنا كل جيزة لويو نام زمعري أو زتري ولا خم زي أو كتم عداق حمسنا يا رأيوان أجر من قد خمون دق عداق حمس زخونكم عداق حمسنا نارأخم نزيت فلتوا وناقوبنكم يهو زي حاولت عداق حمسيو بس حاولتي كعبي السارة تبال بزي أجرنا زخون الدس البوت أي خسركم لو ما أنتي زخون جيزة أو خوينا فيديو قريز أركم نيرة تبوتها بالطعمي ماراقي دس وهالينا اسكي أو زارس وهي معري فتح خبلا إلي إحيزا يا خيدنا أو خوينا نسرحو فيديوتات كتريكم كسع مترشات قتاتلوه مالتي هزلات لو كتمانا قلنا زيات مسل درقرق إليني أبقى قدم يلو زنابات نيرس حزي ورحي قلدو جيرو خون زناب كاوزو قوارز إني أمقات كنقرقكم يكلن نقولنا مشت نفس كتر عب موت مويتناينا طعمي موت النيو بزخنا خمسة تريقوا لكم كمزي خمزنا بدنا نخدلكم لنا أو كتمانا جن كمزي كاميرانا تقارز كاخد كدبت طعمي خا كونفيدنس تسئن مالت سبقا كلنا بخايزت متعين زقبر لوا تأت قبر لا قلر ويكا كمزي حد يحرفنا قلي موسنو حد يقع بزح زردو سبيل لنا استوسونو مكان تتردو خاقن مبزحت أسوقك نابخا عين خايخون قركاز زبلنا بتعمي خا كونفيدنس تسئل عندهم ازي كواس دفارات كوينا ينامبر بتعمي خا بقى تشمم كمتي تحاسبو يكونن حزا أنا بقى عدي تخيد أو تسرقيا خسرحي بقى دسل عدي كرئي خمزنا قوركو قلت بنمو دحرمتي خا خطريو قن بتعمي خا تشمم مالت محبر سب بقى بزوح سلازي تأتاتي برقد كل خمتنا يقدم يكونن حد زردو سبن يقن كعا مزحتو بزح سلازي يردأكاس بتعمي خا تشمم بزخنا خمزنا بنا أو زبطحنا لنا أزي مأتون هاي سكول تريوا لكم زنافقكم بزين تحت ورديلكا هاي سكول بيت مرتيركا يوز تريوا لكم دافوتاتني اوصيو بزح نغراتون كم زرأكم تسفا يقبر نحالفنا بزح نغرات يوصيو بزي هاي سكول موردس أصفينا أوزي يحا زبهال يحا هوتيل زبهال بوتا آتينا بطعمي دس زبلت بوتا كم تترئيو لهم يو نا أمورك حدس يبلو سقويلوس زلوو سعري زلوو أتكلتي زلو بقى تبوتاس سقويلي دس زبلا كامالتي حق المزرعة برقت سكا في خانة خدقارز كله نختار يوغلا بعدنا كاميرا تتوهايلو سي بزو حساب بخالي إسلا زحاسو كله نخدقارز منا زوركا يدبركايو همز خالي أو مسلا زمسلو ግን በታኾፊልና ያዝነበርና ቦታ ግን ረይዎ በጣም ማራኺ ቦታ እዩ ብጣዕሚ ደስ ዝብል ኣብዚ
ኣርሰዋይ ሰላም በልዮም ባይ ይብላለኹ ደስ ኢልኩ ዶሎ ማዓንቲ ምምጻእኸ ተሓፍሪ ዲኸይ ተሓፍሪ ይብላለኹ ኣይ ሓፍርን ትብለላ ድምጻ ትሑት ኮይኑ እምበር ሰላም ተኸታተልቲ ሜራ ኣዳ ኣርሴማ ሚላትኩም እያ ብዝኾነ ታይ ተሰሚዕኪ ሎማዓንትስ መጺኽኒ እኽና ታይ ተሰሚዕኪ ከተማ ክወፅና ኣለኹ ያው ኣብ ገዛ እየ ዝገድፋ ነይረ ኣብ ገዛ ትጸንሕ ነይራ ሎሚ ግን ያው ምስሓተት ክዋ ፈቃደኛ ኮይና ሒዘያ መጺና ታይ ተሰሚዕኪ ገዛ ደይሐሸው ዚለ ያዋ ኩሉ ግዜ ሒዝክኒ ንዒ በቃ ኣብዚ ደስ ይብለካ ስቆይሉ ኢላትኒ ከምቲ ዝበልክኹም ቅድሚ ሕዚ ዝኾነ ኣዚዛ ከይሰተታ ወይ ከይተጠቐመታ እያ ተወፂ ነይራ ሎማዓንቲ ግን ለስላሳ ኣዚዘላ እዛ ለስላሳ ሰትያታ እያ ደስ ኢልዋ እዩ ብዙሕ ወግዕታት እውን ዋጊዓትኒ ነይራ ዝኾነ ቪድዮ ክንሰርሕ ተባሂልና ነርናሲ ኣይ እሱ ባ ንስራዕ ገለ ትብለላ ኣይ ስማ ካልእ ግዜ እዩ ኣጋጣሚስ ዝኾነ ሕቶ ተሓተኒ ኩሉ ግዜ እሞ በቃ እስኪ ፅሕፍ ብልዩ ሓደ መዓልቲ ክትሓትኒ ልደለኹሞ ሓደ መዓልቲ ቅድሚ ካሜራ ገይረ ከምልሰልከ ገለ ይብላ ነይረ እናሓተክ ዶ ሕዚ ኣናበለስ ነይራ ኣይ ካልእ ግዜ ይብላ ነይረ ኣብኡ ከምዚ ትርእይዎ ኣለኹም ወግዕና ምስ ኣርሰዋ ይንቐፅል ኣይ እዛ ማዕረይ እና ብዝኾነ ደስ ዝብል መዓልቲ እዩ ነይሩ ስቆኢሉ ደስ ይብለካ ሎማዓንቲ ሶን እንዲኒኦ በዓል ተዘይኮይኑ መንፈስ ዘለዎ ኣይመስለኒ ነይሩ ግን ኣውዚ ከዓ ካብኡ ተጭውቱ ኢና ወፂና ካብኡስ ኣብኡ ኢና ምስ ወፃና ከዓነ ናብ ዝኾነ ቦታ ከዓ ወሲደያ ናብዛ ቅድሚ ሕዚ ኣቲናስ ከይሰተይታ ዝወፀት ገዛ ንኣትየልኩም እሞ እስኪ ድፍረት ክኸ ኣብኣ ከረጋግፃ ኢለያ ሰባት ነይሮም ኣብ ቅድሚ ሰማት ወሲደያ ግን እግዚአብሔር ይመስገን ከምዚ ትርእይዋ ኣለኹም እዛ ዝኣዘዘታ ፀጠቢላታ ብጣዕሚ ደስ ኢሉኒ ማለት እዩ ኣነ ከዓ ቡናይ እዚኣ ኒያትኩም ቡና ኣዚዘ ቡና ይሰትየልኩም ኣለኹ ቡና ዒስራ እያ ትሽወጥ በዘጋጣሚ እንደዚኣ ትኾን ቡና ዒስራ ትሽወጥ እዛ ፀባ ከዓደ 25 ትሽወጥ ማለት እዩ እግረ መንገድኹም ቀደም ክንደይ ገዲፍኩምዋ ነርኩም ቡና ፀባኸ ክንደይ ገዲፍኩምዎ ኣብ ኮሜንት ጻሓፉ ብዙኾነ ከምዚ ናበልና ወዒልና ሄው ኣርሰዋይ በቃ ፍረሽ ያኒ ኣሉ ማዓንቲ ደስ ይልዋኒ እዛ ማዕረይ እና እዚ ድምፂ ሪከርድና ጎርኩ ግን ዝኾነ ድምፂ ዝርብሽ ተሃልዩ ብጣዕሚ ይቅርታ ናወልኩየ ያው ድምፂ ኣብ ዓድና ድምፂ ክፍለየካ ይኽእልን ዝኾነ ድምፂ ኣሎና ብጣዕሚ ይቅርታ ያው ትናተይ ድምፂ ጥራሕ ኣጉልሕ ኣቢልኩም ስምዑ ወዝኾነ ከምዚ ናበልና ውዒልናልኩም ንብለኩም እስኪ መርቑና ከምቲ ልሙድ ዛጓለይ መርቑለይ ብጥበው የዕቤኺ ይበሉለይ ጎዛቲኹም ኩሉ ግዜ መረቕ ኢኹም ተብሉለይ ዛ ማዕረይ እምበር ኣብዚ ከዓ ቦምቦሊኖ ብጣዕሚ እያ ትፈትና ቦምቦሊኖ ኣዚዘላኒ እኹ ይሄው ከምዛ ትርእይዋ ኣለኹም ዝኣዘዘትኒ እየ ዝገዝአላ ኣለኹ ሎማዓንቲ ዝኾነ ነገር ኣዛህኒ ነይራ ጥራሕ ኣጋጣሚ ቦታ ሪሒቑና ይከድናን ኬክ ብጣዕሚ እያ ትፈቲ ሶፍት ኬክ እዚ ፃዕዳ ዘሎ ኬክ ቾኮሌት ኬክ ኮነስ ፃዕዳ ኬክ ብጣዕሚ እያ ትፈትና ትቦታ ብጣዕሚ ስለ ዝረሓቕና ሙቐትም ስለ ዝነበረ ኣጋጣሚ ገዛእና ኒሄው እዛ ቦምቦሊኖ ገዚአላ ይብለኩም ከምዚ ጌራ ኩሉ ሰዓትኒ ብጣዕሚ ጥዑም እዛ ቦምቦሊኖ ከዓ ይመስለኒ 20 ቅርሺ እያ ይመስለኒ ተዘይተጋግየ 20 ቅርሺ እያ ኣነ ግን እንታይ ደስ ይብለኒ መሲልኩም ሲ ከምዚ ሓደ መዓልትስ ንፅር ዝበለ ብድምፅና ክመፀኩም ኣብ ፅቡቕ ቦታ ኮይንካስ ብድምፅና እሞ ግን ከዓ ብድምፅካ ክትመፅእ ሓደ ግዜ ኣነ ማይክ ከይጥቀምንና ድምፂ ትሕት ይብል እዩ ኣቕርብ ከብሎ ንሃለኹ ከዓ ሓደ ግዜ ዘፈን ሙዚቃ ኣለዎ ናይ ሰብ ድምፅታት ኣለዎ ገለታት ኣለዎ ብጣዕሚ ስለ ዝርብሽ ከምኡ ብምዃኑ ከዓ ብጣዕሚ ይድብረንና ከምዚ ናዕለልካ ገለ ክትመፅእ ብጣዕሚ ደስ ይብለካ ነይሩ ብሓንሳብ ኮንካ ዝኾነ ነገራት ተመችቾ ቢና ሓደ መዓልቲ ኸም ኢና ንመፀሉ ግዜ ክህልዩ ክሳዕ ሽዑ ግን ኣበረታትዑና ላይክ ሸር ሰብስክራይብ ብምግባር ያው ምብርታዕኹም ኣይፈለይኒ ዞም ሓተይ ከምቲ ልሙድ ናይ ሎማዓንቲ ዝነበረ ውዕልና ግን ነዚ ይመስል ፈቲኹምዎ ክትኮኑ ተስፋ ይገብር ኣርሰዋይ ትብሉ እስኪ ክንሪአኩም እዛ ቪድዮ ክንደያ ክትረአ እንዳሰሰናይ ንዓኹም ብሩኻተይ ቻው